أب سواني حدا عمت أكاديمية وتمرتن هجرا وجوب إنزفت أمو عبالات أسران شو عتن زوريا هجرا وعقدلوت بعصرت شمون تحملة تمريقهم من النفس درابيتهم كم استفانو يفلت أبز تفلالي كورنعات هاجر أبز ركبانا كلا درجة أبيات تمرتين عسرت حدا كفلي تمرتهم زودوم مبل عسران شو من تنزوريا دما عسرت غلط كفلي تمرتهم من مقصالن هاجراوي جوبو من مفتامن نفسوا مرادهم يفلت درون سرع مدباتهم كالسلاسلو جميرو مالو ملو تحسطو برهان عند مسقل بملكة صاب كأربويو ናይ 12 ክፍሊ ኣካዳምያዊ ትምህርቶም ንምዝዛምን ሃገራዊ ግብኦም ንምፍጻምን ኣብ ዝተፈላለየ ኩርናዓት ሃገርና ካብ ዝርከባ ናይ ካልኣይ ደረጃ ኣብያተ ትምህርቲ ናብ ቤት ትምህርቲ ዋርሳይ ከኣለ ሳዋ ዝወረዱ ኣባላት መበል 28 ዙርያ ሃገራዊ ኣገልግሎት ብ7 ነሓሴ ስሩዕ መደባቶም ከም ዝጀመሩ ኣዛዚ ማእከል ስልጠናን ትምህርትን ኮሎኔል ደበሳይ ግደ ሓቢሩ ኮሎኔል ደበሳይ ግደ ብተወሳኺ ተምሃሮ ኣብዚ ንሓደ ዓመት ዝጸንሑሉ ግዜ ክከታተልዎ ብዛዕባ ዝግባእ ኣገባባትን ተቐሪቡሎም ዘሎ ማሕበራዊ ኣገልግሎታትን ዝምልከት ዝርዝራዊ መብርሂ ድሕሪ ምሃብ ዕላማ መምጽኦ ማለልዮም ከም ዝሓለፉ ዙርያታት ተጊሆም ክመሃሩ ሓድነቶም ኣትሪሮም ብጽንዓትን ተወፋይነትን ክሰርሑ ከምኡ እውን ሕድሪ ሰማዕታት ክወርሱ ኣዘኻኺሩ እቲ ቀንድን ወሳንን ዲሲፕሊን እዩ ዝበለ ኮሎኔል ደበሳይ ኣብ ኩሉ ዝካየድ ዓበይትን ንኣሽቱን መደባትን ንጥፈታትን ብኽብርታት ሕብረተሰቦም ክግዝኡ ተላብዩ ኣዛዚ ማእከል ስልጠናን ትምህርትን ሃገራዊ ሳዋ ኮሎኔል ደበሳይ ግደ ኣብ መወዳእታ ትምህርቶም ንምቕጻል ናብ ሳዋ እናወረዱ ብ4 ነሓሴ ኣብ ቁልቁለት ጥንቁላሓስ ብሓደጋ መኪና ብዝሞቱ ተምሃሮ ቤት ትምህርቲ ጽንዓት ዓዲ ኋላ ዝተሰምዖ መሪር ሓዘን ብምግላጽ ብስሙን ብስም ማእከል ስልጠናን ትምህርትን ንስድራ ቤት ግዳያትን መንግስትን ጽንዓት ይሃብኩም ኢሉ